Yeah.
أنا حلوة شو ده هذا حلوة أبينا حلوة سابزيرو تموتن كبر عن خاطر ወንጌል ሉቃስ ምዕራፍ 19:18 ኢየሱስ እዚህ ዝተዛረበ ናብ ኢየሩሳሌም ክድይብ ቀቅድሚኦም ናብ ቤተፋጌን ቢታንያን ኣብ ጥቓ ደብረ ዘይት ዝበሃል እምባ ምስ ቀረበ ካብ ደቀ መዛሙርቱ ከምዚ ዝስዕብ እናበለ ክልተ ለኣኸ ናብዛ ኣብ ቅድሚኹም ዘላ ዓዲ ኺዱ ኣብ ኣምሳኣትኹም ሰብ ዘይተወጥሖ እሱር ፃዕብ ክትረኽቡ ኢኹም ንዑ ፈቲሕኩም ኣምፅዎም ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ካብ ጎይታ ይደልዩ ኣሎ በሉ እቶም ዝተለኣኹ ኸይዶም ከምቲ ዝበሎም ረኸቡ ንሳቶም ነዚ ፃዕብ ክፈትሕዎ ከለዉ ዋናታቱ ነዚ ፃዕብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ጎይታ ይደልዩ ኣሎ በልዎም ናብ ኢየሱስ እውን ኣምፅኦ ኣብቲ ፃዕብ ክዳውንቲ ምስ ጎዝጎዝሉ ከዓ ንኢየሱስ ኣርባቦ ወጥሕዎ ንሱ ክኸይድ ከሎ ክዳውንቶም ኣብ መንገዲ ኣንፀፉ ናብ ጥቓ ቁልቁል ደብረ ዘይት ምስ ቀረበ እቶም ደቀ መዛሙርቱ ብምልእቶም በቲ ዝረኣይዎ ኩሉ ሓይልታት ክርስቶስን ንኣምላኽ ብዓብዪ ድምፂ ከመስግንዎን ጀመሩ እቲ ብስም እግዚኣብሔር ዝመፅእ ንሱ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም እውን በሉ ኣብ ማእከል እቲ ህዝቢ ዝነብሩ ገሊኣቶም ፈሪሳውያን ከዓ መምህር ንደቂ መዛሙርትኻ ገስፆም በሉ ኢየሱስ ከዓ እዚኣቶም እኳ ስቕ እንተበሉ እዞም ኣማን ክጭድሩ የምለኩም ኣለኹ ኢሉ መለሰሎም ካብ ኦሪትን ካብ ነቢያትን ሓንቲ ቃል ካብ እትሓልፍ ሰማይ ምድርን ክሓልፍ ይኽእል ዘሎ
ኣብ ኢየሩሳሌም ዝቀረቡ ኣብ ደብረ ዘይት ናብ ዘላ ቤት ፋርዲ በፅሑ ኢየሱስ ካብ ደቂ መዛሙርቱ ክልተ ልኢኹ ከምዚ በሎም ኣብ ቅድሚኹም ናብ ዘላ ዓዲ ኺዱ ብኡ እስርቲ ኣድጊ ምስ ህልዋ ክትረኽቡ ኢኹም ፈቲሖም ከዓነ ኣምፅኡለይ ዝኾነ ሰብ ሓደ ነገር እንተበለኩም ጎይታ ይደልዮም ኣሎ በሉ ብኡ ድማኒ ክሰዶም እዩ እዚ ኩሉ ዝኾነ እቲ ብነቢይ ኢየሩሳሌም እንሆ ንስኺ ለዋህ ኣብ ኣድግን ኣብ ኣገል ንጉስኪ ለዋህ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ዝተባህለ ምእንቲ ክፍጸም እዩ ደቂ መዛሙርቱ ድማ ከይዶም ከምቲ ኢየሱስ ዝኣዘዞም ገበሩ ነታ ኣድግን ነታ ዒሉን ኣምፀሉ ክዳውንቶም ድማ ኣብ ዝባን ጎዝጎዝሉ ኢየሱስ ከዓ ተወጠሐን እቶም ህዝቢ ብምልኦም ድማኒ ክዳውንቶም ኣብ መንገዲ አንጾፉ ካልኦት እውን ካብ ኣእዋም ጨንፈር እናሰልዑ ኣብቲ መንገዲ ይንስንሱ ነበሩ እቶም ከቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ከዓ ሆሳዕና ንወዲ ዳዊት እቲ ብስም እግዚአብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም እንዳበሉ ይጭርሑ ነበሩ ናብ ኢየሩሳሌም ብሰዓቱ ከዓ ብዘላእታ ከተማ መን እዩ እዚ እናበለት ተናወፀት እቶም ህዝቢ ድማ እዚ ነቢይ ኢየሱስ
በዓል ናዝሬት ናይ ገሊላ እዩ በሉ። ኢየሱስ ኣብ ቤተ መቅደስ ኣትዩ ኣብ ቤተ መቅደስ ብሸጡን ሃሌሉያ
ወንጌል ማርቆስ ምዕራፍ 11 ካብ ፍቅሪ 1 ክሳብ 11
ናብ ኢየሩሳሌም ንምእታው ተቐደበ ዘይቲ ናብ ደቂ መዛሙርቱ ለኣኸ ከምዚ ድማ በሎም ኣብ ቅድሚኹም ኣብ ዘላ ዓዲ ኪዱ ናብኣ ምስ ኣተኹም ሽዑ ሰብ ዘይተወጥሖ እሱር ፃዕብ ክትረኽቡ ኢኹም ፈቲሕኹም ኣምፁለይ ገለ ሰብ ስለምንታይ እዚ ትገብሩ ኣለኹም ተበልኹም ጎይታ ይደልይ ኣሎ ብኡሩ ነጀው ክሰድዮ እዩ በልዎ ምስ ኮዱ ከዓ ነቲ ፃዕብ ኣብ ደገ ኣብ ጥቓ መገዲ ተኣሲሩ ረኺቦም ፈትሕዎ ካብቶም ኣብኡ ደው ኢሎም ዝነበረ ከዓ ገሊኦም ነዚ ፃዕብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ከምቲ ኢየሱስ ዝበሎም በልዎም እሞ ሓደግዎም ነዚ ፃዕብ ከዓ ናብ ኢየሱስ ወሰድዎ ክዳውንቶምን ጎዝጎዝሉ ኢየሱስ ከዓ ተወጥሖ ብዙሓት ኣብ መገዲ ክዳውንቶም ኣንፀፉ ካልኦት ከዓ ካብቲ ኣብ በረኹ ዝነበሩ ኣእዋም ጨናፍር ሰሊዖም ይንስንስሉ ነበሩ እቶም ዝመርሑ እቶም ዝስዕቡን ከዓ ከምዚ እናበሉ ይጭርሑ ነበሩ ሆሳኢና ብስም እግዚአብሔር ዝመጽእ ብሩኽ እዩ እታ ትመጽእ ዘላ መንግስቲ ኣቦና ዳዊት ብርኽቲ እያ ሆሳኢና ኣብ ኣርያም ኢየሱስ ኣብ ኢየሩሳሌም ምስ በጽሐ ናብ ቤት መቕደስ ኣተወ ኣብ ዙርያኡ ግልጽ እናበለ ንኹሉ ምስ ረኣየ ነውሲኡ ነበሮ እሞ ምስቶም 12 ናብ ቢታንያ What
ለእስራኤል ውእቱ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና
سميعون ኢየሱስ ዝተዛረበን ኣብ ኢየሩሳሌም ክድይብ ቅድሚኦም ከደ ናብ ቤተ ፋጌን ቢታንያን ኣብ ጥቓ ደብረ ዘይት ዝበሃል እምባ ምስ ቀረበ ካብ ደቀ መዛሙርቱ ምስ እናበለ ክልተ ለኣኸ ናብዛ ኣብ ቅድሚኦም ዘላ ዓዲ ኺዱ ኣብ ኣምሳኣቶም ሰብ ዘይተወጥዑ እሱር ፀሓፍ ክትረኽቡ ይኹኑ ፈቲሕኩም ኣምፅዎም ሓደ ስለምንታይ ትፈጥሩ ኣለኹም ኢሉ እንተሓተተኩም ካብ ጎይታ ይደልዩ ኣሎ በልዎቶም ዝተላእኩ ኸይዶም ከምቲ ዝበሎም ረኸቡ ንሳቶም ነቲ ፃዕብ ክፈጥርዎ ከለዉ ዋናታቱ ነዚ ፃዕብ ስለምንታይ ትፈጥሩ ኣለኹም በልዎም ንሳቶም ድማ ጎይታ ይደልዩ ኣሎ በልዎም ናብ ኢየሱስ እውን ኣምፅኡ ኣብቲ ፃዕብ ክዳውንቶም ምስ ጎዝጎዙ ድኻን ኢየሱስ ኣባወጥሖ ንሱ ክኸይድ ከሎ ክዳውንቶም ኣብ መንገዲ ኣንፀፉ ናብ ጥቓ ቁልቁል ደብረ ዘይት ምስ ቀረበ እቶም ደቀ መዛሙርቱ ብምልኦም በቲ ዝረኣይዎ ኩሉ ሓይልታት ሕጎስና ኣምላኽ ብዓብዪ ድምፂ ከመስግንዎን ጀመሩ ትብስም እግዚኣብሔር ዝመፅእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም እውን በሉ ኣብ ማእከል እቲ ህዝቢ ዝነበሩ ገሊኣቶም ፈሪሳውያን ካብ መምህር ንደቀ መዛሙርትካ ገስጾም በልዎ ኢየሱስ እዚኣቶም ካስቕ እንተበሉ እዞም ኣማን ክጭድሩ እዮም ብለኩም ኣለኹ ኢሉ መለሰሎም ይቀልል ንፈተ ሰማይ እውን እቲ ደቂ ሃብቲ ቃል ምክሪ
يحصل بوجه لبصه فودنا عسكاله صندنا نبوصه إسرائيل
صباحت توم بعال زموت بزحات حزبي يوسف نبي يسان كان زمت سمعهم شنابر أم سيا العلوم بروا أو إلون كأني وسائنا بسم الزابية نقص إسرائيل بروح يو برو أمتي حتى يرسالم أي تفرحي نهو نقص عاب صعب عدي توتحي متسألو زبل تصحيفو زلو يوسف صعب عدي رخيبو توتحو لك مزامورت نزنك زي قدم عيستوعلو يوسف مسكبرا جنا شعو نزي نجر ازي بزعبو كم ستحته بساتم وزي كم زغورلو ذكروا يتوم نهار عزار كم أول سويعو كموتان كتنسو كله مسكون زنبرو حزب خاني يمسكرو نبرو سلازي اتوم حزب ازي تعاملات ازي مغوارو سميعهم تقبروا ووصو شعو فريساوان نحفلهم حنت اقاق قبر خمزيت تقولوا تريدوا اللهم انها بعلمو تدحري يسعب الله تباهلو وورد زامنا زلالم هيوت الله
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘእንበለ ሥራ ዘወፃእ ክቡራን ነጋዴያን በጣም ሃይማኖት ዘትናገረ በዘይትነ ማርያም ዘተባረና በረበላይ አባ አብርሃም አባ ማርቆስ አባ ማቴዎስ ገባርያነ መስራት
ወዜና ነገረም ምሳሌ ጽፎ ሰሳተ አምሪያ በክርስቲና ማርያም ተናገረው ዘገመከለስ በአምራቱ መንክራቱ መሳፍስራቱ ምሰጥ ተቆመ ነገር አረቢ ለጊዜ የኢትዮጵያ አሳባ ከባባ ደብረ ጾሞ ሳባይ ዋንስ ማሞት ይስተር በሰለስተ ዓመት ዋሊ ለተሰራ ያዕቆብ ዘተሰሜ ቆስጠንጢኖስ ማመለክ ሰበሰባቱ ዓመት ወመሳፍስራቱ ምሰከ በዚህ ይድ በኩሉ ሰንበት ለሰሙኑ በኩሉ አርያታ ለእግዝእትነ ማርያም ያስሩ አንወተ አምሪያ ለእግዝእትነ ማርያም ውስተ ኩሎን አብያተ ክርስቲያናት ባሉ ክብሮ ወሮዞ ዝብሴት እስመ ክብርት እግዝእትነ ማርያም ዋልቦ ዘይከብር እኒያም ታይተ ውልዮ አብሔር ወአብሮስ ከመ ያብጽላን ወተ አምሪያ ለእግዝእትነ ማርያም በኩሉ ሰንበት ወበኩሉ አርያታ ለእግዝእትነ ማርያም ወባላቲ አስሩ ውጡ አመስሩነ ነሐሴ ፍጽመታ وأما أسرى سجوس نسل السداء أسرى أمير سجوس موالي يقول وعلى كمتس يولدا أما أسرى لما سكر بعد سنة لزدنا مريم مستعجلة سدنيا ومكان مدينة وإيتس مسجد مستسقى وينسخت صفحات منها أما أسرى أمير لزوار وأما أسرى أمير لتكل وأما سجوس نهدار بعضهم سدبر المسلم وأما أسرى أمير لزرية زكاريا سوف أرمائكوت أما سجوس نتعيسان سلاطة مستقبل مجلس أما أسرى أمير لزوار وأما إسراء وسني وذكر بعد الأكسياس كبسبوخروس وسرعوا على العتي وذاتي إلت وعبدت اللبسة زيتكبر بالأكساب ومن بري زينب برتبه قال أما إسراء وسمي جنام وأما إسراء وتسوى زولدته لمعنين بزور وأما إسراء أمير الرفاع وأما أسروا وسلسل وزهابا والله عن مرات تذكر تذكره ولزلسوا سماء وأما إسراء أمير لزوره وأما إسراء أمير لمقابيت وأما إسراء وتسوى سنسط لمعنين بزور وأما إسراء أمير لميازي أما أمير لقلبه لدتا اللي يبهلوا أما أسروا لمسكرم لدتا وأنا نستنى لتيك كمارون أبوين أنيك أولت أما أمير لقلبه لدتا وأما إسراء أمير لزوره يتقابل ومدركب سبسيبيتي كريستيان تتسمى دبر متماك ويمسون مسراق والنراب انسانين وامدقوا امكلوا أحقور ويتأيون إياه بالواتر وبحيمتات وبستقالوا أبوار ويزو كبير بألا لدنجل إسراء أمير إسراء أميسو أبي كبرو أبي إسحام ودنجلي تاستريهم وزنتو همس موازن ولسرات مثل ملاك وساطان وسمايت مسيحوة الولاتي وكريستياني رئوا قادة ويقبروا بألا بأبي في السحاب وأبي كبرو أمسراء أميرو أمسراء سنيو أمسراء سلسون سليون أمسراء ورقوب أتاوس تمدركبس أبي بأل وأمسراء أمسو بزتكال ولدا أبتار يبسان ورسيهم أيوام بزور وأمسراء ولو لسني بزعنكا ولدا ما يمكوك وكون نفسه فوصل لدويان وأمسراء لسني بزتكابو حواريات وزورد ولدا لنسدبيتا أمسراء أميرو ቅዳሴ ቤታ ወአምስራው አሚሩ ለሐምሌ ወጎና ሁሉም ባለያት ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ 30 ወሰላሳ ወያክብርም ወለላንቱ በዓላት ከመእሁ ሰንበት ወይጎር ቦቶን ቢንትሉ ዓመት እስከ ዓመት እስከ ለዓለም በላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወኩሉ ሰንበት ዘይበጽሐ ቤተ ክርስቲያን ለሰንበት አምሪያ ለድንግል አብሮዝ ሊቃነ ጳጳሳት ለአቅደምነ ዝክረተ ስሞም እምሂል እደው አብ አንስት ለእመይከምኦም ደዌ ምክንያት وكل نور السجا وكل دور زي كل لويا وسبيت كريستيان كلهم وزيسمو مصحف مريم زي نبات واركم زيتنا مريم مايل داو مايل انست لانتو على تكزتنا قدست دنجل وكليه مريم ولادت املاك وسنوات يتقابو يد وانست سبيت كريستيان وأمده رفس أميك إن سلام يعطوا سرقاتهم سرقا ورق وبرور داويهم ومعصابيهم ومصابيهم وعزانيهم وأرسيهم وعيسوا أنست سيد قلبا رسول بكمان يتقلب بارسون بكما نقرب أوروس ويدلوا استقابيون هليناون سمعت أمريا لماريام ويكون أبي أرممو وأربو زيتناكر وزتناك ويمو وزدك من أميرو يسمع وإمكن أن وتت أمريا لكزتنا ماريام يبارك أهن زي أبي مسراك ومراد سمينا ودبوبا اسمع ولهم من الأملاك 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 اسمع ولهم من الأملاك
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ ማርያም በከመበሰች ዮሐንስ አፈወርቅ በደርሳሙ ዘይበተበሰው ጊዜ ማርያም ቅድስት ድንግል ተሰጎብነች እግዚአብሔር ቃል ወሳብነች ተበሰው ጊዜ ማርያም ዘወሳብነች ነላወር ዘማማን ተሰሶለ በግብ ጉዱ ፈሰወረቆ ጽሮኒ በመትከፍቱ ተበሰው ጊዜ ማርያም ድንግል ተብጅ ተበከማይ ስርሄዋን አይመሚ እንደ ገረባ እግዚአብሔር ሰደይን ተበሰው ጊዜ ድንግል ማርያም ምድርክ ተሰተበሳች እግዚአብሔር ዘይቲያም በደመና ብሩ ወባውስ ተትች ተበሰው ጊዜ ማርያም ድንግል ዘአስተርአየ እምነች እግዚአብሔር ቃል ዘያረፈ ቅዱሳኒ ተበሰው ጊዜ ማርያም ድንግል ዘሰብረች እግዚአብሔር ወለድ እምነች ቃል ዘንሰግላቱም ስላፎ ወመንፈስ ቅዱስ ተበሰው ጊዜ ማርያም ድንግል አንቲ ለዛዋርያው አነ ተበሰው ጊዜ ማርያም ድንግል ተወለጀ ለአማኑኤል ዛቀማይ ተምድግልናችን በልብስና በለቱ ሰላም ለጨው ጊዜ ማርያም ድንግል እንተወለች አምላክን ዘይነሰት መሰረት ማይሰበች ሰላም ለጨው ጊዜ ማርያም ድንግል እንተወለች ሩብሰን ዘይትራው ዘይበለስ ሰማይ ተመድግልናቸው ተሰመች በአነ ተበለተ ተብላችሁ ሰላም ለጨው ጊዜ ማርያም ድንግል እስመረጋች ሞገስ እግዚአብሔር ስለች ጸልዮ ሰአሊ ለነ ምረታ ወላዲተ አምላክ ጸሎታ በረከታ ያህል በኩልን ህዝበ ክርስቲያን ለዓለመ ዓለም ወሰቁ ሰብአ ኢየሩሳሌም ከመ መጽኡ እግዚእ ኢየሱስ ወእግዝእትነ ማርያም ዘምስለ ሰሎሜ ቅድስት ወያዕቆብ ወይሁዳ ወስምዖን ሀገረ ሮሜ አሪጎሙ ሐመረ ወበጽሑ ሀሪጎሙ ሀገሮሙ ገሊላ ተስማን አንተስማን አዝሬት ወናሁ ወፁ ሁሉ እለ ውስተ ሀገር ድህብ አንስት አይሩ ህፃናት ምስለ አፍራስ ወአብቅል ወተጋቡ ሀበ ሀይቀ ባሕር ዘገሊላ ወተቀበልዎሙ ለእግዚእ ኢየሱስ ወለእግዝእትነ ቅድስት ድንግል በክልኤ ማርያም ወእንዘ ይወፁ ሀይቀ ባሕረ ገሊላ ወይሐውሩ በእግረ መጠነ ሰለስቱ ምዕራፍ ናሁ ክልኤቱ ዕውራን ይነብሩ ጥቃ ፍኖት ወሰሚዖሙ ከመ እግዚእ ኢየሱስ ክርስቶስ ወማርያም እሙ ይሃልፉ ጸሩን ዘይብሉ ተሳሃለነ እግዚኦ ወልደ ዳዊት ወሰብ እሰ ገሰጽዎሙ ከመ ያርምሙ ወአበዩ ከሊሃ እንዘ ይብሉ ተሳሃለነ እግዚኦ ወልደ ዳዊት ወልደ ድንግል ማርያም ወላዲትከ ወካዕበ ጸሩን ዘይብሉ ተሳሃለነ በእንተ ማኅፀና ለእምከ ዘጾረከ ዘይክል ዓለም ጾይሮተከ ወበእንተ አጥባትያ ለሐፀናከ
أطفاتها لا تصنعكم أنت عيداوها لجسسكم أنت عجارها لا أنسسوا مسليكم سبيها استوقعتوا زتنا الأجزي يسوس أو والليو فكريا نقصيوا أملاكهم عبرهم الأوران أكونوا يسرون زي ما تسهلن ورد عنا ولا داويد صلاة ورقة مرتفق ولا يعرف بسم الله وولد ومنفس قدوس أحد الله صلاة نسها وقويتا كل عالم زحاسكا እግዚአብሔር አብ ስነስናን ስጋናን መንፈስናን ተፈውስ ንስሐ በአፍሐዶ ወደታ በቆይታናን አምላክናን በታኒናን ኢየሱስ ክርስቶስ ነቦና ጴጥሮስ ንስሐ ከወጪ ፋብርስ ተዛፈ ሆዚያ ድማን ቤተ ክርስቲያን ካንጸነ ሲላፍ ጌታ ተጋን ተፈጥዋን ከናውጽዋና ይኩልን የመርተ መንግስተ ሰማያት ማዕታት በከያ ምድር ዘሰርካው ሰማይ ሳስረፈውን ያምድር ፈታከ ድማ ሰማይ ተፈታከውን ዝበልከን ስካይ ታሰቡትን አንስትን ባረትካ كلهم بس من بقال منفس قدوس تبعتنا سأل وصول يوم واحد بدل يعمل زمانكم بأي بقال باريهم فتت زي فتت تودوا لو بيتنا زمان قلبي تخاطباتين عجيتاتين حواتين حاتين أسميك حلو من تم حسن منكم فهم هاتين يان رزلين يان سكون كنا عين تحت باري خاطعني بأرسل قدوس أب ومنفس قدوس تبعتنا سأل وصول يوم واحد بدل يعمل زمانكم بأي بقال باري خاطباتين ونهو محاريب بعلو زم حرد مذكر سبحان እግዚአብሔር አምላክና ዓለም ኃጢአት ተረሃውና ይሰውትና አነስተን ባረት ካንሰም ተቀበልና ይዘላለም ሕይወት ብርሃን ከሆነ አብርሃም ቆይታ ሁሉ ኃጢአቱን ሕረጎሎም ሰዋልዋ መፍቀር ሰቢኻሞ እግዚአብሔር አምላክና بعلو زم حرد ማዓት ካዝራሓበ ምሕረት ካዝበዝሐ ጻድቅ አይን ባሪያ ኃጢአት እስራኤል ላይ ነው ሁሉም ሰውትና አነስተን ባረት ካበደልን ከመርገምና ከነሞ ቆይታ በእንዛረው በእንሰርሐ በእንሐስቦም ሁሉን አኻን ተበደልናካ
سريلنا حدقلنا سريلنا نحسيلنا يقرألنا زيابير أملقنا نصفالوا مكر سريخا موبويت أستبحنا الناس أزوصنا نبرنا نخلص بهم في الحيوم حتى أتنيا نزوم كنا عينا قل قال يخوان في حني وبيتا نرسلك أنا بابا سابقسوا وكدوسا بابا سكرون بابا سنا بابا ولزكروا أملقنا ببزح عمتات النوح زمنات بزتكم سلام من حلوا لنا وبيتا مفكر እግዚአብሔር መርሐ ገርና ሀለው ወይታን ቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን መዘምራንን ደናግልን መነኮሳትን ረዳን ጠዋርን ዘይለን ዘኸተማትን ሰዎትን አንስትን አርገውትን ህፃናትን አብዛቅደስ ቤተ ክርስቲያን ቀይሞም ንዘለው ኩሎም ዘክር በእምነት ክርስቶስ አጽናዮም ወይታን በሆነ ሃይማኖት ጸኒዖም ንዝሞቱ አቦታትና አዴታትና አሕዋትና ንሓትና ዘክሮም ነሶምን ምስ አብርሃምን ይስሐቅን ያዕቆብን አንብርን አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን አድሕነና ብክሕደትን ብርክሰትን ምስ ካሕትለወት ሃይማኖትን ምስ አረማውያንን ካብ ንፅንባር አድሕነና ኦ ጎይታ ጥበብን ሓይልን ልብን ምስትዋዕልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ወፃእ ዘለኣለም ፈፂምና ክንበርኽ ግበረና ጎይታ ፍቓድካን ድሌትካን كل ساكن في السماء سمع مسكولهم كل ساكن سماعتنا منجست السمايات مصحف وصحفنا بويتنا يسوع كريستوس مسوس منفس قدوسن مسغانا سلطان زلك على كل ساعه زلالم عالم امين قداس ملائكه غير قبلنا እግዚአብሔር አጀል ሰላም ይፈጽምና ይመስል ስሚያት
ንጉሠ ስብሐት
ኃያላን ውእቱ ዝንቱ ንጉሠ ስብሐት ውእቱ ዝንቱ ንጉሠ ስብሐት አርኅዉ መኳንንት ኦሃተ መኳንንት አርኅዉ ንጉሠ ስብሐት አምላክ
እግዚአብሔር ማሪ ሰናይ ነገርን ዝገበረና ያብረባል እግዚአብሔር አቡነ ወይተናና አምላክና መድኃኒና ኢየሱስ ክርስቶስ ምስግናለሁና ሰዊሩና ረዲናኒ ሐሊብና ናውሪብና ተቀቢልና ተባይኪና ናስኔና እግዚአብሔር ሰዓት ዚያ ነፍስና ያጅ ወዛ ወደ ሰለት ዚያ ሙሉ ዘመን ይወትና ፍጹም ሰላም ህልውና ሁሉን ዝሕዝ እግዚአብሔር አምላክና ለምን መስዋዕትን ቀዳማያትን አስራትን የመዘገታ ምስጋና ብዙሃን ወለደው ወዘዛውረው ሁሉናል ዚሁን ጀብለው ከተማም ሰማያት ከበረለው ሁሉ በመንፈስ ተጣጣሉ እግዚአብሔር አምላክ ነው
ዛቦታት ሐዋርያት ሰበፍዕል ጻይ ወይ ድማ ብዕል ዝኾነ ይኾን ኣብ ልቡ ቂምን በቐልን ቅንዓትን ጽልእና ይሕድር ስግዱ زمركايو الجولا زغب سودا جاكم زينا كل السلاح الصور وصانا بتعزع وزعتات كستسنيو كل ما ستعمل تأكيد وتلوكاز وبيتا ساسن تاعك التي بعد جام كوزر كاميرات كابو جاو كوزر كاميرات كابو لنا نمضبات كزوتنا نصلاقاتينا بياتينا حواتينا حتي انتاي نمضبط مزقوقا بالقرحة ما كنا سوي خارج سمان نوزلو كلهم مؤمنات الملك لنا مقدمات كاتلك لنا ما زرعتنا وصلنا بتابعنا بجلات يفردنا بزدد توكل كل بعد لبيب وغنى مزراوي كابتن ساعتي ودلاكا نحسب خمس ثلاثة خم أولو وافكر سبويت خمسة لحاتنا زيتابنا بارخنا أدسنا أنصارنا نولدنا أنصارنا ونصارنا فتحيو أولو وافكر سب ويتاخذ التنبيه حتى الناس يتابعنا بارخنا قبسنا ناس عقولنا خلصوا أفتحيهم الدنيا من الجنوب ما تفعل أفتحنا نفسها قلتك وعيماتك كلهم لذاتي ومعرفة وتروقنا دوتنا سورة سمعنا وصلنا وفراس كاملنا وتصورات كام سواسنا عنا لواق ويتانا نعم نحن بالعناس بجوزا عموت كان كملنا عنا روالنا ونزمنا سمع فهم سهم معنا معهم صورة بسكت سنهم سانتنا لما لبنا من زيادة والمغازنا وكهانا يكون كلهم مؤمنان هاي مسكين صحبا بالجاني غنبا سلس كرساوي እግዚአብሔር ምሕረቱ ሓይልና ከገብረና መንስጉን ለሁም ሰላም ልብና ለሆና ናቱ እምነት መንሰኦም ሕሎ ክህበና መንቲ ሃይማኖትና ልብና ለሆና ክሳብ መፈፀምታና ብሕብረ መንፈስ ቅዱስ ክሕልወና መንቲ ማሕበርና ንልምና ለሆና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና መንቲ ትዕግስት ነፍሳት ልምና ለሆና እግዚአብሔር ምሶም ክቆፅረና መንቲ ቅዱሳን ነቢያት ልምና ለሆና ንሳቶም ከም ዘስመረው ንሕና እውን ክነስምሮ እግዚአብሔር መንቲ ክበና ዕድሎም ክቐብለና መንቲ ለኻና ሃዋርያት ልምና ለሆና እንትናቶም ሰማዕትነት ንፍፅም እግዚአብሔር ክበና መንቲ ቅዱሳን ሰማዕታት ልምና ለሆና በንጹህ ልቦና ናይ ሃይማኖት ቃል ዘይጉደት ከቃነ ምን ቤተ ክርስቲያን አገልግሎት ንሳቶም እዮም እሞ እግዚአብሔር ንቤተ ዘመናቶም ክበና መንቲ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ጳጳስና አባ ጳውሎስ ልምና ለሆና እግዚአብሔር ናይ ክህነት ስልጣን ከባቶም ከይደ ከፍጋትን ፍራትን ክሳብ ፍጻሜ ተኸቦም ጾሞም ድማ ክቕበል መንቲ ቀሳውስት ልምና ለሆና እግዚአብሔር ፍጹም ቅዱስና ክቦም ንጽህና ክቆርቡን ጾሞም ፍቅሮም ክዝክር መንቲ ዲያቆናት ልምና ለሆና እግዚአብሔር ድሌት እምነቶም ፍጹም ትጋትን ክቦም መንቲ ተራዳት ዲያቆናት መንቲ መጽሐፍትን መዘመራን ልምና ለሆና እግዚአብሔር ልመናም ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጸምዕን ክቕበል መንቲ መበለታት ረድኤት ዘይብለን ልምና ለሆና እግዚአብሔር አክሊል ድንግልና ክቦም ንእግዚአብሔር ወልድና ዋልድን ክኾኑ ጸምዖም ድማ ክቕበል ምእንቲ ደናግል ልምና ለሆና እግዚአብሔር አንስቶ ዕጉሶም ክቦም ምእንቲ ዕጉሳት ሰባት ልምና ለሆና ብንጽህና ኮይኖም ክሕልው ንእግዚአብሔር ፍጹም ሃይማኖት ክቦም ምእንቲ ህዝባውያን ምእመናን ልምና ለሆና እግዚአብሔር ሰናይ ዓድል ሓጢአቶም ንምስትስራይ ናይ ካልኣይ ልደት ጥምቀት ክህቦም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምና ለሆና እግዚአብሔር መዋዕሉ ብዙሕ ሰላም ክቦም ምእንቲ መፍቅሪ ኣምላኽ መርሓ ሃገርና ንልምና ለሆና
እግዚአብሔር ፍርሃቱን ጥበቡን ቆመንት መኳንንትን ሰበስልጣናትን እንለምናለና እግዚአብሔር ነፍስ ወከፍ ዝጠቅም ወንዝ ብሸንት ቤትና ቀዲሙ ከሓስበሉን ከሓሊሉን ምእንቲ ኩሉ ዓለም እንለምናለና እግዚአብሔር መንገዲ የማን ክመርሖምና ማሕደርዮም ካብ ሰላም ክመልሶም ምእንቲ ባሕሪ ብየስን ዝነብሩ ሰባት እንለምናለና እግዚአብሔር ምእንትነና ዕለት ሲሳዮም ክቦም ምእንቲ ጥሙያትን ጽሙዓትን እንለምናለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ብህያትን እንለምናለና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት እንለምናለና እግዚአብሔር ነናብሃገሮም ክመልሶም ምእንቲ ምሩኻት እንለምናለና እግዚአብሔር ትዕግስትን ኩና ትምህርትን ክህቦም ፍጹም ጸማዋጎምን ክቕበል ምእንቲ ዝሰዱ ሰባት እንለምናለና እግዚአብሔር በቅልጥፍ ክፍውሶም ምሕረትን ፀጉን ክልቆሎም ምእንቲ ሕማማትን ምግያትን እንለምናለና እግዚአብሔር ናይ ዓረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተክርስትያን ዝሞቱ ሰባት እንለምናለና እግዚአብሔር በደሎም ከይሓሰበ ካብ ቅርጥብና ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን እንለምናለና እግዚአብሔር ዝናም ኣብ ዘድልዮ ስፍራ ክዝንብ ምእንቲ ዝናም እንለምናለና እግዚአብሔር ንኣፍላክ ክፀውስን ዓቕሞም ክመልእ ምእንቲ ማያት ኣፍላክ እንለምናለና እግዚአብሔር ንምድሪ ዝዝራ ዘፀት ፍረ ክባ ምእንቲ ፍረ ምድሪ ንኩልና ብጸሎት እንልምም ሰላም ክኾነና እንለምናለና እምበኣር መንፈስ ቅዱስ ተሰለቢና ብፀጉቕና ዓበይ ስሙ ክንብካ መሰረተ ነቢያትን ሐዋርያትን ግንነት ጸሎትና ሰሚዑ ክቕበል ለእግዚአብሔር ኣምላኽ ከሪብና እንለምኖ
فلت بنستغلنا أمرارنا ورسومة سخرج مسلكنا وبمقبار بعيمانة نعود مسجد وأكبرنا ورسوم بغنا مسجد مجزم ومستقل مكعب من قصنا عيل بينزل سلطان كبر مسكان أنزل عالمنا كيمان ومش أنزل عالم عالمنا أمين يزيني وزرني والعالم على يزيني وزرني والعالم على يزيني وزرني والعالم على يزيني وزرني والعالم على كلهم نيجوسنا عن الله ክርስቶስ زعم زبدة كم ودما كم حضر منبس بالسلامات كم مسلم بالماريا ولا زعم زبدة كم تي كم تقص أورس تناقرو صار مسحات نيجويتا استوى كذا ويدما استفادي ملك أورس استوى أبراهيم عرفت شعاتهم كبحثت حرب صار مفصمتها ክርስቶስ ግና ናይ ተድረሙ ሲዘሎ ሰናይ ሊቀ ካህናት ኮይኑ መጽአይ ካብ ትዕቢት ሰብ ዘይተገብረ ካብ ዝፍጥረት እዚ ዘይኮነ ብሉፅን ፍጹምን ድንኳን እንዳኣተወ ደም ንቤላታትን በረኻትን ዘይኮነስ ናይ ገዛ ርእሱ ደም ሒዙ ዘለዓለማዊ ድሕነት ረኺቡልና ሓደ ግዜ ንሓዋሩ ናብ ቅድስተ ቅዱሳን ኣተወ ደም ንቤላታትን ዓርፍን ሓሙሽቲ ናይ ተዘሓረረ ኣድሓን
ካብቶም ዝረፈሱ ዝተነፀጉ ሰብነቶም ነፅህ ዝቅድሶም ካብ ኮነ ደም እቲ ዘለኣለማዊ መንፈስ ገይሩ ገዛእ ርእሱ ብዘይኣበር ንእግዚኣብሔር ዘቕረበ ክርስቶስ ግዳም ነቲ ህያው ኣምላኽ እንተነገልግል ሕልናን ሕልናና ካብቲ ሞት ዘስዕብ ግብሪ ክንደይ ኣዝዩ ዘየንፅሐና በዚ ምክንያት እዚ ክርስቶስ ናይ ዝሓዳስ ኪዳን እዚኣ መንጎኛ ኮነ እቶም ፅዋዓት ነታ ዘተስፈዎም ናይ ዘለኣለም ርስቲ ምእንቲ ክወርሱ ካብቲ ኣብ ትሕቲ እታ ቀዳመይቲ ኪዳን ከለዉ ዝገበርዎ ሓጢኣት ምእንቲ ከድሕኖም ደጃ ኮይኑ ሞተ ለበዋ እንተሎ ሞት ናይቲ ዝተባላሸወስ ምርጋፅ የድሊ እዩ ምክንያቱ ለበዋ ድሕሪ ሞት እዩ ዝፀንሕ እቲ ዝተባላሸወ ብሂወቱ ክሳብ ዘሎ ግና ዝጠቕሞ የብሉን ስለዚ እውን እታ ቀዳመይቲ ኪዳን እኳ ክትስራዕ ከላ ብዘይደም ኣይተመስረተትን ሙሴ ድማ ነቲ ትእዛዝ ብምሉእ ንኩሎም እቶም ህዝቢ ነገሮም ደም ምርኻት ብሌላታትን ምስ ማይ ወሲዱ ቀይሕ ፀጉሪ ኣብ ጨንገር ስምዕዛ ኣሲሩ ኣምላኽ ንክሕልዎ ዝኣዘዘኩም ብደም ዝተሰርዐ ኪዳን እዚ እዩ እናበለ ከዓ ነቲ መፅሓፍን ነቶም ህዝብን ነፀበሎም ከምኡ ድማ ነቲ ድኳንን ንኩሉ እቲ ናይ ምግልጋል ኣቑሑን ደም ነፀበሉ ከመይ ከምቲ ሕጊ ዝሰርዖ ዳርጋ ኩሉ ብደም እዩ ዝነፅእ ብዘይ ምፍሳስ ደም ክርስቶስ እውን ሕድገት ሓጢኣት የልቦን ክርስቶስ ምእንቲ ሓጢኣትና ከም ዝሞተ እምበኣር ናይቲ ኣብ ሰማይ ዘሎ ነገራት ምስሊ ዝኾነ ብመስዋእቲ ክነፅህ ግዲ ካብ ኮነ እቲ ሰማያዊ ነገር ንገዛእ ርእሱ ብዝሓይሽ መስዋእቲ ክነፅህ ግዲ እዩ ከመይ ክርስቶስ ኣብ ክንዳና ኣብ ቅድሚ ኣምላኽ ደው ምእንቲ ክብል ናብ ሰማይ ኣተወ እምበር ናብታ ብኢድ ዝተገብረት ናይታ ቀንዲ መቅደስ ምስሊ ዝኾነት ኣይኣተወን ከምቲ ሊቀ ካህናት በብዓመት ደም ቀሎ ሒዙ ናብ መቅደስ ዝኣቱ ክርስቶስ ገዛእ ርእሱ ብዙሕ ሳዕ ክስውዕ ናብ ሰማይ ኣይኣተወን ከምኡ እንተዝኸውን ነይሩ ክርስቶስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክፀግብ ምተገብኦ ነይሩ ሕጂ ግና ብመስዋዕቲ ገዛእ ርእሱ ንሓጢኣት ምእንቲ ክድምስስ ኢሉ ናብ መወዳእታ ዘመናት ሓደ ግዜ ንሓዋሩ ተገልፀ ከምቲ ንሰብ ሓንሳብ ክመውት ብድሕሪኡ ከዓ ፍርዲ ዝሰሪዑሉ ዘሎ ከምኡ ከዓ እቲ ናይ ብዙሓት ሓጢኣት ምእንቲ ከርሕቕ ሓንሳብ ዝተሰውኦ ክርስቶስ ሓጢኣት ክፀውር ዘይኮነ ንምድሓን እቶም ዝፅበይዎ ካልኣይ ግዜ ክግለፅ እዩ በረኸት ናይ ኣብ ፀባፂዋ
ክርስቶስ እምበኣር ብስጉኡ ተሳቒዩ እዩ። ሓደ ሰብ ብስጉኡ ምስተሳቐየ ሓጢኣት ኣይገብርን እዩ እሞ ንስኻትኩም እውን በዚ ሓሳብ እዚ ተዓጠቑ። ሽዑ በቲ ኣብ ምድሪ ክትነብሩሉ ዝተዋሃበኩም ተሪፉ ዘሎ ሂወትኩም ፍቓድ ኣምላኽ እምበር ትምኒት ስጋኹም ኣይትገብሩን ይኹን። ለጊብ ኢቴት ብዕዳም በፍትወት ስጋ ብሰኽራን ብጓይላ ዓቕል ብዘይብሉ መስተ ብዘይፀይፍ ኣምልኾ ጣዖት ትነብሩ ኩለኩም ከምቲ ኣሕዛብ ደልይዎ እናገበርኩም ዘሕለፍኩምዎ ዘመን ይኣክል። ናብቲ ዕያግ ርክሰት ምሳቶም ስለዘይጎየኹም ይግረሙ፣ ንኣኻትኩም ከዓ ይፀልፉኩም ኣለዉ። ንሳቶም ነቲ ንሕያዋን ንሙታን ፍርድ ትደልዩ ዘሎ ፀብፃብ ክህብዎ እዮም። እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ስጋ እንተትፈርዱ ብመንፈስ ከም ኣምላኽ ኮይኖም ብሂወት ምእንቲ ክነብሩ ወንጌል ተሰብከሎም። ናይ ኩሉ ነገር መወዳእታ ቀሪቡ እዩ። ስለዚ ፀሊኹም ምእንቲ ክትኽእሉ ገዛ ርእሶም ትገትኡን ጥንቁቓትን ኩኑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓደድኩም ብምሉእ ልቢ ተፋቐሩ። በዚ ንዝምዛም ተቐበልቲ ጋሻ ኩኑ። ናይቲ ብዙሕ ዓይነቱ ጸጋ ኣምላኽ እሙናት ኣገልገልቲ ንምዃን ነፍሲ ወከፍኩም ከምቲ ዝተቐበልኩምዎ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ፣ እቲ ዝገልግል በቲ ኣምላኽ ዝሃቦ ሓይሊ ይገልግል። እዚ ኸ ኣምላኽ ኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለዓለም ንዑ ይኹኑ ኣሜን። ዘላለም ዓለም አሜን። ግብረ ሐዋርያት ምዕራፍ 11 ምዕራፍ 18 ካብ 11 እስካብ ፍጻሜ ምዕራፍ ድሕሪ ሰለስተ ወርሒ ከዓ በታ ኣብታ ደሴት ከሪማ ዝነበረት ናይ ዲዮስቆሮስ ዕላማ ዝነበራ መርከብ እስክንድርያ ጌርና ተበገስና። ኣብ ስራኩሳ ምስ በፃሕና ከዓ ኣብኣ 3 መዓልቲ ፀናሕና። ካብኣ ሓሊፍና ከዓ ናብ ረጊዮም ኣቶና። ብፅባሓይቱ ንፋስ ደቡብ ነፈሰ እሞ ብኻልኣይቲ መዓልቲ ናብ
ትትዮምስ በፃሕና ኣብኣ ድማ ኣሕዋት ረኸብና እሞ 7 መዓልቲ ምስኣቶም ክንቅኒ ለመኑና ከምዚ ኢልና ድማ ናብ ሮማ ኸድና እቶም ኣሕዋት ወሬና ምስ ሰምዑ ከዓ ክሳዕ እቲ ኦጵያስ ዝበሃል መዳጋን ክሳዕ ሰለስተ መሓዱር እትበሃል ቦታን ወፂኦም ተጣባበሉና ጳውሎስ ከዓ ምስ ረኣዮም ንኣምላኽ ኣመስገነ ከምኡውን ተጸናንዐ ኣብ ሮማ ምስ ኣተና ከዓ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሓሊፉ ሃቦም ጳውሎስ ግና ምስ ሓደ ዝሕልዎ ዓቀይታይ ንኮይኑ ክቕመጥ ፈቐደሉ ድሕሪ 3 መዓልቲ ጳውሎስ ነቶም መራሕቲ ኣይሁድ ፀዊዑ ኣከቦም ምስ ተኣከቡ ድማ ከምዚ በሎም ኣቱም ኣሕዋተይ ኣነ ምስ ህዝብና ኮነ ወይ ምስ ስርዓት ኣቦታትና ዝፃረር ነገር እኳ ኣይገበርኩም እንተኾነ ካብ ኢየሩሳሌም ብእሱረይ ናብ ኢድ ሮማውያን ኣሓለፉኒ ንሳቶም መርሚሮም ናብ ሞት ዘብፅሕ ምክንያት ምስተኣኑለይ ከዓ ክፈትሑኒ ደለዩ ኣይሁድ ምስ ዝተቃወሙኒ ግና ንህዝበይ ዝኸሰሉ ነገር ዘየብለይ ከለኹ ናብ ቄሳር زمازات أنا تقبل كل دم أمزس عن فرزان كابل على أخلنا كل سويش أنا حتى نسوان كل ورنا من كنيسة أكيد من عين سنا خمس كنا بنجهز وأران ورنا بكل سنة وقتنا بعد من سنا خينا بلسنا بحبوا سنا كلنا بعدنا تنس كل سنة عبد كل كل تنسى ويزار صار كيف يقولون كل مكان يسال كل صبر قسم كان وحزبك سيكون مرك على بركة الفائدة فتوتي في ثلاثة لك وفقادك كل جزء وعد ولك سبت لك مسلم سلك الزمان بس سمعت ويزيزين وزلفني ولا ألم على أن لمن كبر زت ملحك قدس قد جزية دنقل سبحان ولا ريت أملاك عند كريستوس سيبالك عدنا
حرقلنا صولتنا نولعنا فور ودها حرقلنا حكنا يصدق برهان زبنا كريستوس أملاقنا زولت كلنا دسي بالكي نستدن قلنا نصرنا محرس لقبلنا حتى حرقلنا نقويتنا لمن لنا دنقل ماريام قدست نستن ولاليتا أملاك دسي بالكي حكم من تلك السبات سلم من حتى حرقلنا كريستوس ودخل من حتى نقصت سبحان قول ستدن دسي بالكي ناي بحرينا تبقى حتى سبحانكي دسي بالكي عمانويل أملاقنا زولت كلنا دسي بالكي حبيب نبويتنا يسوس كريستوس ناي بحكمة عرقي سبحانك بحرتكي روحاتي أتنا من تحت كلنا ذكرنا لمنا كالونا
ሚካኤል ዮሐን ወልደ ዮሐንስ ወለተ ጊዮርጊስ ወለተ አብ ነፍሳት የሚያርፋ በተሮ ገነታ በተለጸፍ በስማያት ሰና ዝናን ዘለና በሰላም ያብና ወሩዝ በሰማያት
ለጸላኢ ወነገ
قال كل زون قلت له ما كنسب مزرعة أنا قول ما كنسب أنا كنسب حبر كنسب مدرعة يكون عم كنت حدا 3 سنة يفرح وتنفر بارجنا عايز بقى بس أخذ حد من كست السماوات مستدلنا هنكون بروك زيابير عباسي كله وبروك كل واحد زين يسوع كريستوس وبروك منفس كدوس براكريتو هللويا قوم واسمعوا وانجيل ቅዱስ ዜናሁ ለእግዚእነ ወመድኃኒነ ኢየሱስ مثل
ልብና የፈተነስ ዝውድና ወለለ ተማውራት ያርበና አውዳሙና ይባርከና ነፍሳ ጉርቲ ዋይ ማቲው ነዛት የውመር ባመደር ወገነ ሳውተነስ መንግስና ዘውተና ግርማጽዮን ተክለ ጊዜ ገብረ ሚካኤል ወለተ ዮሐንስ ወለተ ጊዮርጊስ ወለተ አብ ነዛት የውመር ባመደር ወገነ ሳውተነስ መንግስና ዘውተና ወለተ ሰማያት ነበር ወንጌለ መንግሥተ ሰማያት ቀሪበ አለ አሞ መኑን ተነስሑን ባረከ እግዚአብሔር ወንጌለ ማቴዎስ ረድእ ሐዋርያት ለክብረ ስምከ ይደልስ በስከ አርብ ዓለማት ወደ ኢየሱስ ክርስቶስ ወደ እግዚአብሔር ያወገስ ማንተን ወንጌል ማቴዎስ ምዕራፍ 21 ከቁጥር 1 ናብ ኢየሩሳሌም ምስ ቀረቡ ኣብ ደብረ ዘይት ናብ ዘላ ቤተ ፋጌ በጽሑ ሽዑ ኢየሱስ ካብ ደቀ መዛሙርቱ ክልተ ልኢኹ ከም ዝበሎም ኣብ ቅድሚኹም ናብ ዘላ ዓዲ ኺሉ ጎቡ እስርተ ኣድጊ ምስ ክልኣ ክትረኽቡ ኢኹም ፈቲሕኩም ከኣምጽኡለይ ዝኾነ ሰብ ሓደ ነገር እንተበለኩም ጎይታ ይደልዮም ኣሎ በሉ ብኡ ድማ ክሰድዎም እዚ ኩሉ ዝኾነ እቲ ብነቢይ ኢየሩሳሌም እንሆ ንጉስ ኢለዋ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ዝተባህለ ምእንቲ ፍጸም እዩ ደቀ መዛሙርቱ ድማ ኸይዶም ከምቲ ኢየሱስ ዝኣዘዞም ገበሩ ነቲ ኣድግን ነቲ ዒላን ኣምጽኡሉ ክዳውንቶም ድማ ኣብ ዘባንን ጎዝጎዝሉ ኢየሱስ ከዓ ተወጥሐን እቶም ህዝቢ ብምሎም ድማ ክዳውንቶም ኣብ መንገዲ ኣንጸፉ ካልኦት እውን ካብ ኣዕዋም ጨንፈር እናሰልዑ ኣብቲ መንገዲ ይንስንሱ ነበሩ እቶም ከቅድሚ ዝኸዱ ደድሕሪኦም ዝሰምዑ ህዝቢ ከዓ ሆሳዕና ንወዲ ዳዊት እትብል ስም እግዚአብሔር ዝመጽእ ብሩኽ እዩ ሆሳዕና በኣርያም እናበሉ ይጭርሑ ነበሩ ናብ ኢየሩሳሌም ምስ ኣተወ ከዓ ብዘላታ ከተማ መኔዝ እናበለ ተናወፀት እቶም ህዝቢ ድማ እዚ ነቢይ ኢየሱስ በዓል ናዝሬት ናይ ገሊላ ይበሉ ኢየሱስ ኣብ ቤት መቅደስ ኣትዩ ኣብ ቤት መቅደስ ዝሸጡን ዝነበሩ ኩሎም ሰበቦም ጠረጴዛታትን መሽረፍትን መናብር ሸየጥን ርግቡን ገልበጠ ቤተይ ቤት ጸሎት ክበሃል እዩ ዝብል ጽሑፍ ኣሎ ንስኻትኩም ግና ቤት ጓሓላሉ ትገበርክምዎ በሎም ኣብ ቤት መቅደስ ከዓ ዕውራትን ሓንካሳትን ናብኡ መፁ ንሱ ድማ ኣሕውዮም ሊቃነ ካህናትን መምህራን ሕግን ግና ነቲ ዝገበሮ ተኣምራትን ህፃናት ድማ ቤት መቅደስ ኣው ኢሎም ሆሳዕና ንወዲ ዳዊት ክብሉ ምስ ረኣዩ ሓረቑ እዚኣቶም ዝብልዎ ትሰምዕ ኣለኻ በሉ ጎይታ ኢየሱስ ካብ እቲ ካብ ኣፍ ቆልዑን ህፃናትን ምስጋና ኣዳለኻ ዝብል ዶ ኣያንበብኩምን ኢኹም በሎም ሓዲጎም ድማ ካብታ ከተማ ወፂኡ ናብ ቢታንያ ኸደ ኣብኡ ንሓደረ ሰማይን ምድርን ክሓልፍ ቃለይ ግና ክሓልፍ
ونعمل بعد كل سيدة كريستيان تلالة كل كويس أولاد ونعفات كل سيدة
زين كان قال الصحابة ويدما الصحابة ويدما قدس في الكرسيان بغفاء زغمن تلو نسون بيتنا نملكنا مدحينا يسوع كريستوس كم زغوت يفلت الرب أبن رغب مرقم أبن حرقة عاتق جهنم إساط لبزيائر أملاك قبل إيو بنسو كم زدنا مولى زمس بن غاس በመንፈስ አምሳም አለና ሰላም ከልባም ልወርገር ጸልዩ በሰላም ፍጽምት ወፍቅር ተአምኑ ወይናቲክኑ በአምሃ ቅድሳት ቅድስት ሰማያዊት በኢየሱስ ክርስቶስ እግዚእነ ዘወከለ ከምስለ ምስለ ቅዱስ መንፈስ ስብሐት ወይእዜሰ ጸልዩ በእንተ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአበዊነ ዲያቆናት ጸልዩ ወሎደ ዛቲ ቤተ ክርስቲያን በእንተ መሃይምናን ወማይምት ወካዕበ ጸልዩ በእንተ ደናግል ወመነኮሳት እንተ ደቂቅ ወሕፃናት ወበታዕሩግ ወወረዙት ወአስራት ቆሙ ሰናይ
قوموا كما سلموا لእግዚአብሔር ይዓሉ ምስለ ምስለ ኩልክሙ እግዚአብሔር አምላክና የማንልና ጸሎት በረከቱ ምስል ህዝበ ክርስቲያን ሰናትን ዝገበረልና መዓል እግዚአብሔር አቡን ቤተና ለምለኽና ብልዓኔና ኢየሱስ ክርስቶስ ንመስግን ኣለና ቅዱስ አምላክ ነመስግነካ ኣለና መሓሪ አምላክ የሆነ ያለ አምላክ መዓልትካ ዝረሓቐ ምሕረትካ ዝበዝሓ ጻድቕ ጥንቲ ዘይብልካ አምላክና ተብፃሚ ዘይብልካ ብልዓኔና ንስካይኻ የማና ኢዱ ሓዊ ስልጠንካ ልኻ ዘይፈርስ እዩ ንባዓል ዘመኑ ውፅር የብሉ ንስፍሓት ግዝኣቱን ወሰን የብሉ ኣብኡ ኣድዎ የልቦን መልሲ ቃሉ ገፅ ኣይሕፍርን እዩ ንሃብታም ብሃብቱ ኣይሓፍሮን እዩ ንድኻ ድማ ንደጋብሲ ኣይሰዶን እዩ ካብቱ እቲ ጀሚሩ ዝተሰወረ እቲ ርቕሳ መወዳእታ እስትንፋስ ድማ ነገር እቲ ጥምት ንስኻይኻ ግርማ ምስጋና አምላክና ናስተውዕል ሰማይ ዝፈጠረ እዚዩ ምድሪ ዝገበረ እውን እዚዩ ንመለኮቱ ጥንቲ የብሉን ላዕሊ የብሉን ታሕቲ እውን የብሉን ንውሓት ቅድምን የብሉን የማን የብሉን ፀጋምካ የብሉን ማእከላይ እውን የብሉን እንታይ ደኣ ኩሉ ወስን ዓለም ሙሉእ እዩ ካብ ሕሊና ኩሎ መልኣኽ ስውር እዩ ንህላዊ ዝፈልጦ የልቦን ብኢዱ ዝፈጠሮ እኳ ዝቆፅሮ የልቦን ዝተቐመጥኩም ተንሱ ኣተፈሩ ካብ ላዕሊ ሰማይ መፅእ ካባናኻ ሰብ ኮነ ካብቲ እንዳ መለኮቱ ከይተፈለየ ናብቲ ናይ ጥንቲ ፍጥረቱ ሰወረ ደግሞቱ ካሊሓንና ናብ ምብራቕ ተመልከቱ ዓይነ ልብና ናባኻ ነንካዕርር ኣሎና ክሳድ ልብና ናባኻ ነድንን ኣሎና ንኣኻ ክግዙ ከይግባእ ንመንግስትኻ ምስጋና ይኹን ምስሊካ ተሰጥኦ ተቀበሉ ቅዱስ
ምብራህ ዘይብሉ ቀዳማይ ዝኾነ ትማሊ ዘይብሉ ዳሕራዋይ ዝኾነ ሎሚ ዘይብሉ ብሉይ መዋዕል ማይ ኣብ ከርሲ ደመና ይዓቁር ካብ ከርሲ ማይ ፀናኻ ዝናብ የውርድ ናብ ሰማያት ኣቢሉ ዓቐበት የለይብ ንሲሳይ ኩሉ ፍጥረትካ ዝናብ የውርድ ከም ዝሓስበ ይገብር ከም ዝደለየ ድማ ይፍፅም ኩሉ ዓለም ብሓንቲ ምኽርን ብሓንቲ ስልጣንን ብሓንቲ ተዋህዶን ዝሓዘ ሰለስተ ውጣዋን ኣሎ ምሳቡ ሓደ መሰንያት ፈጠረ كما محل المون بسلطان قانون تعقى سلما كما المون بكمن سبحان سوريون ما بحوس عزرا وما يقول لك ملك بزكاتهم بملكا قرمان كلاتهم ولا عين تزغون شدوا شغل في سلم أربعة ساسات وما نزوات أتوهم أمك لا بتسايك وتساتفوا الحمام فتوتهم كاتكافلوا الناس مقرفت زفترين الروم بعين نسر يعصبيو بهنس وما مستمنيو بيدبار يوم تفورا مقابل لك آخانات بزنق رسوم وقوم كترين الروم نتمدعان كل صغونا بيتا رسوم زدفرونا أغلين الشوق كترين الروم أتوهم أمك العيرات تنفرونا نفس حين ورحم باغم تتدعون
ناب حرزات الكلادين كاتوات وسراويت ملاقتنهم نبين وصدقلنهم بحري بتفاقس أولا مسرعيت رح عبلت ما يتكسون هدمت حيث المتت ورحون دمكونت كواخب تقاقع فيهم إبراهيم تقرفون وتفيرها وديابد أسودك وسيم والهورية مثل اللي أهوريا لكن بالعملاك الروم مصر ديال مسودك سيول قرم مسخول عملاك كل مستوى تحبيرا فدلك خايناتنا مش تنقار جاقات تخلو عبيد سلسة قرسوا نقر كترين كلهم كاهم نسان ملكوت تحبيرا كل حدينات سوريا يمرا قويتا قويتوت منافستن أعطاتي قلقل عاد قتوت حناباتهم باسم زيابير زمت صبروا غيهم نسخاها نقص إسرائيل أملاك عمارة مسخون كان زيابير بروغي خانا ولو نزام اسكنوا السارات ملكوت أرأي ودتي حسنا أرأي لإلي أرأي
ሆሳዕና በአርያም ሆሳዕና በአርያም ሆሳዕና በአርያም መድኃኒት ስለዝኾነ ዓለም ክቕበሎ ዘይክእል ካልኣይ ዘይጠፍእ ንዑራን ብርሃናዊ ቅድሚ ሕሊና ይፈልጥ ቅድሚ ሓሳብካ ይምርምር ዝሕቦ እውን የልቦ በእንተ ብፁዕ ወቅዱስ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ አባ ቲቶ ወአባ ብሊሞና ወአባ እንድራኒቆስ ወአባ ባስልዮስ በእንተሎ አርዲከ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአበዊነ ዲያቆናት ርቱዓነ ሃይማኖት ወግብርቲ ከመሃሮሙ ለኩሎሙ አይርፍ ነፍሶሙ ወተሳሃሎሙ ወእግዚኦ አምላክነ ህድግ ሎሙ አበሳሙ ወይትነጽር ባር ኃጢአቶሙ ለለ ይቀርቡ ለነሲያ ጸጋ ከቅዱስ ወለለ ይቀርቡ ይቅረቡ አዝዞሙ ወትእዛዘ ቃልከ ኩሉ ይነጽር ለሁሉኒ ወለኩሎሙ አይርፍ ነፍሶሙ ወተሳሃሎሙ ውስተ ሕፅነ አብርሃም ይስሐቅ ወያዕቆብ በእንተ ሁሉ Oh,
وكل قدوس بسلطان قالك عبيت مكراز قبر عبيت مكراز قبر كا بمرام بسميم عجيب بارخ سماين مدن بحرين أفلاقين كل عين مات والبال مات بارخ الفاسات مات بارخ صحايين ورهن كواكبت البارخ أغران كربيت أصوات أزريت فرات مدن بارخ أبن عابت عدي سماين جلون أبتعدي مدن جلون بارخ وكرسوس أملاخنا أبنا براسن كاملا يودهم كا سعد العالم عالم قاسي
أبراهام تنسحب استزلوا مسوي نزلوا صار من حاز مغرز جبر كاتو ما قل قد خاخل تمسح عيس كان أبتن بوصا نأت مركز يليك زبال كان كأونا إجزاء يرسل أونا إجزاء يرسل أونا إجزاء يرسل نابل كاسل استجزاء سو عايش وعزيزة فرسل قوتهم مسرع غاية تفرع أبراهام كاخم تجزاء يرسل زار وتنسل مسوق حب استزلوا مسوي نزلوا صار من كل ثقافة قل قد تمالئ كحاسي نغرس يجبر نابتن بعد ما لي ونا إجزاء يرسل ونا إجزاء يرسل ونا إجزاء يرسل نعوز عنا ولا نعاود سو ولا أرز عزيز فرس وتم أبراهام بالمعروف ولا كم وزن فانا ملك سيد رزق حب أتنسوا كم زون بلوم وأبراهام تناويز سدد كأجزاء يرسلنا بحق مسيح الإموات سايت فرع وتنسى
መንግስተ ሰማያት መጽሐፈ ሕይወት ጻፈና በጎይታና ኢየሱስ ክርስቶስ ክርስቶስ መንፈስ ቅዱስ ምስጋና ስጣም ተደረገ ክርስቲያን ዘላለም አለ እግዚእ ዘባይ ከመት ከነጽበን
ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
هون يليق ببهيك ويسأل ويمل إن متباد بس وسقى زيادية مسلم وجريبه كما يسوع كرسوس هون يليق ببهيك بعكال ومثل سقى زيادية سد وسد ونحن نبدأ كما زيد يسوع كرسوس هذول من وراء الدين يدلوا لملكوت ولا تفريتي قولوا قولوا تبغوا وتبحثوا ونبلي كما قلت توقف من لهجاء ومن لهجاء هذا البهيج كما سرعات يجدوا لسبعان زبعمان توقف زنت زكما يجدوا لسنوتو بريتيتي ملالي سبعان يسن البهيج وعسرعي انجلو تبير وانتجيب وحاو انتبهوا وحدوا زكما لهجاء يجدوا لسبعان وجدوا سيدنا بسرعات السبيت والعاقم زتوقفوا بكمهنية كلمة ولو يوسى لكعب قدوس الصمود وقدوس زيب الصمود بأوله وواتو مقوارات زيدنا بتثبيت إلى الرسول اسمه أبي وتو مقوارات زمنكو اسم وتو زيابير وعلى أمثال زرعات السسقاء فنسعنه كيف لنا كونه كما نوروته جنوان بكونه إتلال يعني بتثبيته وعدين اللي هو وليس كلهم فطران وركوته هيك حتى اللي هو وحيد قولته سيد أمثال ذا السرعي كوينو سيرا صوب السعستة مجموعات تثبيته فنم عند دلولته الناس تتعجس بطول أمر بطول دبلاوي قال متبرع تثبيت دبلاوي هو الله حسب بطول زنت بسجابة كما تبين كما أوتيك وجمع وذاكنا نحوي رفضات وسبت سنة كمهزان ليه كببهيك وصنع ومدع تبيب وتعممان ببن سيدة سلاحو إن كسن وكم قال كما زي ونعوسي كما وصو زيابيه زتسجر ونعزد قارور لقاس ونجلاوي يبدي وحلو سجان زيابيه مسلمو يبيه منو ويوتو نسا سجان أمكالي عملاك ووحطو يبيه حلو فيهوز بكام يدرلو رمركو زبوت لباسي سجان اسمكار كندوز بروز عملاك وبروز زيابيه ولم يجي أسرع بسمع كونه سبع وسيحايلو العاب وطبعوا العاب فنم يعمره أو حاتمه العاب وفتريد أن من يسكت كما يحد كله جيب وهو عزيزو لزياجير وزنتو السامن فاسلوته ومن فاسلوه لبرزوز نقفل فنم يعمر زنت بغزنت الله وزيجاجر وزا كما مروته وطيف يسيعها لبنت على العذر بكما يبيه عيتيك تبركمه وكما يرسي مكان لتثبيته زي أمر هو آثر المركوتو عن صور من المطان لمدبرات التثبيت من السيوه والأسرات سكابو خصوص المدبرات دي زي دخلو لمركوت نعطو نسبة زبطو من السيوه والمركوت إذا كمان قال الجارية عاب وكايب إيمية كنجزيب إيميسيش مستوى سرع بكاربطوس الزيب لعملاجي لمن فعدي لدورتو بلو يبقى كما قال الجارية دي فكرة لدي إيتهم سردي أجب سماعات ومدو سيب ورسلك يبقى ورقوتهم راني عروض لكل بالكسيان بعد معدام
Thank you.
Yeah.
እንግዳ ዘመን ስቅለት ነፂሮ
ቅድሳት ንስያነ ከመለይወታ ነፍስ ይኩነነ ፈውሰ ዘተመቶ ቅዱስ ደሙ ክቡር ለክርስቶስ እግዚአብሔር አቦ ጌታና መድኃኒታችን ኢየሱስ ክርስቶስ ነልምናለና ትሕትና የመላእክት ወቃቤት መላእክት ተክዝማለቅ ሰባት ዘፍቅር ከቆም መዛግብት ነገድ አባም ለድነት አምቃም ዘፍቅር ከቆም መልካገዝ ኤልያ ወዲያዊ ሰዊት ነስ በቀዳዊ ዝፈተኻ አምላክ ንስኻ ፍቅሪ ዘለውካ እንዘ አምላክ አንተ እግዚአብሔር
ومنتي العلماوي أملاك أبن بيتنا نبلغنا المتحنين يسوس كريستوس نفسنا سجانا أنت ما يمسوين النفاس مسحونا ما يونس ميريز حوس كهم وندخلنا بالسنات ودقوا كحوس كهم ونحمامنا بسمكرة أسكال قادم نبغان من نبغان مال نبغان ملنا ولا سلام زبزحنا برانا صوم العمامات بسلام برانا تنسى بسلام يبصحنا زيادة رب نزل السماء
أجرما إنتهاء زبالة ونصلت معي موطن مالتهم يجي دخنا قط أمتات تدريبه عاد بزي حمامات ولا عند بتحصل زي كبر حجينا فتحات نقبل ما ينحسبه ظهريو بتما يقولنا ده عاد حمامات سبيتو والقبر دار باتيهم
ስለዚህ ما እጅ ጸሎት በበሩ ጸሎት ፍታት ويز ፍታህ ማለት ነው እጅ ገና ሽባይ ይገብሩና በትማይ ጥራይና አቋም ሲስተም ነው ማለት ነው ነጃን ዝባጋጥናትና ለራብዚ ባንኩት ምሳና እጅማ ሁን ደርጋቲኑ ሁሉ ጊዜ ዳሊ ያጸና ለተክሰን ማለት ነው ስለዚህ ሁላና ዚያያዋንና ጸሎት ነበርና You
ቅዱሳን ከአርፎም ስጋውን ድማ በታለት ሲያዝበደቅ አለታትን ጽፈን ተወደሰን ብሩህን ዘይሱ ተስፋሃ አብሰናት መንግስት አፈለና አገልግሎት ተፋሐብ ዘመናስን በሞት የምለምን ወስበደል ወስተሰወረ ምን ተወደስባት ስለዝሆን ደወለን እግዚአብሔር ንስኻለው አመፍከረ ሰቢራ ዓለም ዝሓንተ ሰዓት ቆል ይወት ተነበሩ አክሚራት ሐዲያት ንጹህ የልቦን መንገድ ነው ሰው ዘይ ምክልካል ሓራ ሆኑ ንስኻና አሎ መንፈስ አቡ አሳስሩ ክርስቶስ ናዛዜ
ኢየሱስ ክርስቶስ በእጃስ ከመካን ቅዱስ ቤተ ክርስቲያን ከሐልዋን ንጹህ ዘመድ ነጋስታን እንኳን ተሰባሉ ንጹህ ዘመድ ቅዱስ ስማደረከውን ከሰዋካ ቅድስት ቤተ ክርስቲያን ከሐልዋን ከዛ ቤተ ክርስቲያን ያስመጽሐመን ዘጸለየ ሆነን ዘተአኮብኩምን ናይ ጌታና ኢየሱስ ክርስቶስ ቅዱስ ዘበልዓኩምን ከወርደው ሰደሆን ፍጥረቱም ዘይፈጠስ ገበርኩሙ ለተስጉ ስጋ መለኮት ወንት ደሙ ለሐቅ ሰዓት ኢየሱስ ክርስቶስ ወደ እግዚአብሔር ጎይታ ሰራዊት ወደ ንጽሕት ድንግል ማርያም የድንግልና ሕሊና በድንግልና ስጋ ንጽሕት ዝኾነ ብዛለፈ ይምሃርኩም ንስመን ዘያለሁ እግዚኦ መሐረነ ክርስቶስ ኮመነንተ እግዝእትነ ማርያም እግዚኦ መሐረነ ክርስቶስ ወላሰፈለተ እግዚኦ እግዚአብሔር ያሉ ምስለ ኩልክሙ
ሰላም አምላክ ሰላማዊ ኢየሱስ ክርስቶስ ሰላም ካብና ሰላም ካጽናልና ኃጢአትና ስርየልና ሰላምና ቤትና ሆናተ ዝበሆነ ግበልና ብታውና ሰላም ሆና የማን ምረና ዳበና ባራ አውዳና መደስ ሐመም ህዝብካ ሐውያውን ተወዝ መንግስተ ሰማያት ወርሱ እግዚአብሔር አምላክና ከምዘብ በተሳና ዘራኻና ጾመ ሕማማት በሰላም መፈጽም ከብርሃነ ትንሣኤ በሰላም አጽሐና እግዚአብሔር አሁን ዘሰ ቤተ ክርስቲያን ከአገልግሎት ጀምራ ይራጭ ይችላል። እግዚአብሔር እንኳን ሰላም ብርሃን ወሳነ ሰላም ተሰመና ታዘሙ ወጣል በቀዳም ከንቲ በታለማት ኢየሱስ ክርስቶስ አመን ሳይም ካጥፈው ተተብዘው ከመማታ ወጣናት ወሳና ማርያም ለማታና ተጫግነና ነው ወሳና ማርያም ነው ዛሬ አንደበትና ዝምራ አንደበትና አራድማ ዝምሰም እንደርኩ ያለና እያመን ተስተስተውባ እያመን ተስተስተውባ ነው ካለን ማናይ ሳብ ማዓራሩ ወይም ሳብ ዛቱ ናም ስለዚ አሜን ታየናን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ ደቅና ህፃናት መዝሙር አዳልና ነው ሳብ መዝሙሩን ናድማ በደስታም ታዋቂየና ሶም ዘምር
هاي كلنا ذكرنا وصول نحن على حاجة بسمع زي القدوس هذا أملاك عليه تمام والقدوس هذا أملاك بسمع والقدوس هذا أملاك عليه هم أبوات كهنات مكاون كون يابنا وحبشا كلهم الجزائر أبوات كمون زيادكم زوركم بحيكم وزانات كني حديكم ديرا كني حديكم أمير زيادة أملاكنا زور المكسوس نيران يهون سودان وبخش بعد كنا دينبرني زيادة أملاكنا نزل الذكريو النادريو مخادير عيون نقول نشكرزي كسمعنا دليو ديك سمعو زيت حوشو أجيب الحاتم أنا نسمعتكم من الجابير نوزنا الجابير حينا نقول نسعده محل لنا دون مزارات بصوت وقف لنا دمنا بسمنا نسمع لبعدا مثلا أنا نادل عليك زيادة عملنا قبالة زيادة زيادة حمنا زيادة زيادة عبيب عن نعيم نعمتكم وتي مشكلة ومثنى بعاليهم بتعلمات السوسوس بتقاري فقاريات هناك اليوم بتعدل بين أمس أيوم سوين ومدت والحكمة ويتلاني دلينا يقول نزعلوا مثلكم لنا ويقول الشمال زيادة عملنا زيادة أبوه سبحانه وتعالى عين عمود سبحانه program naik sepuluh besar dari kebesaran kerjaan. Selama 150 ribuan ada nggak dong? حرام كل ما تحاولي تفكروا كله أتمنى كله بس تحاولي تخمع عزيز مراسي وكلنا نفرح بتمنى ولا تقبل زيادة أمرنا نزل سيد بعض السمنة بعض سحنا ما نقدرش عمري تسندت بلوس أمر معاه زول مصور لوان هيما حمامات بروجرام حمامات مالتي أنا اللي سمعتكم كل حمامنا وإذا حمامنا إنه نصلي حمامنا إنه لا يفضل أنا بعدين سلذي كلاتنا حمامات مزيان خمسة جميلنا نتحمامات كنصاتهم زيادة حقنا بروجرام حمامات جميلنا بيد المزيان عشر عقدنا يوم عقدنا ما بكون فنعهم فوقه سنتو دارو كراحش حمامات كل مسألة البروجرام كارو جميلنا عفتساي هزانات أبلع لهم فاميلي وإنما أديتك بزيا سكرينشوت وإنما بزا كاميرات من لهم الحمص دهون عفتسايين هزانات بزيتخالي حمص زغرب منو معافتي تحرمو منو معافت صيمو زوعي سبون دون دوسن فردي قلت تمزانات بزيتخالي بعد خامسة سم بتقاسي ترزلنا أو هو مزيان فرمان كساتفت بيت كريستيان حضراتهم أبو تاتون تايم زبدلو تمس أنا تحاول تكون تزين ترمجو كل مرسومينا حكي أكو درجة بس هنا وهنا تو تسرح تمنا سلذي بزتفعلنا التي حضرتها بيت كريستيان تهلنا أبلغنا غيرنا بقوة تمازنا بيت زيادة حجزنا كلاي تهرز قداسي مناسيات نزول زي نزول كراس تكه خلوصينا تحفظناهم مناسيات أودات أوادت مالتي مستحالنا من لحنا نزول كرسي فمن كرسينا أبناء حمامات ما كفصولي يقول لك سابع عرمي ليس الحوالي يقول لوجن تايبون نايد عبدي بس كيقول تنساي هذا نادو مقدر لوجن سرحنا تومي كل سرح يقول إذا كنت عاوزها براجع تطلع كم ثانية تطلع بيجي. سلذي إذا فاركسي ملو
والحمد العرفات تقدرنا مجيك سلسة بارك مالتي باركي مكينة حيث زمزاكم موضعاتهم تغطعوا بيت الكريستيان بقبوا وتحبر كلهم بترانسبورت ويتما كل لين ترانسبورت تدريكم موضوع نزليو تدريكو يدما بارك بزل على 5 مكاين بارك زي برالنا زيادة فتوم لك وصلوا كان موضوعنا أتوم خوت دولنا على وقت وصلوا أبلع علون أبلع كان ستور يعني سرقة ملو يعني بيت مكاين بارك دولنا سلدخل أو كتقوم يتكسر هذا الأمر زيادة أملاكنا لك كم تقول تعلمات يسكرسوس دك هوايات اليوسف بتأثر تعدي مسئلة نعين نعهاتكم بيت تعلمات يسكرسوس متقول هوايات زبالو كائنات يوم كم تعصرون دلودما بحاجة تعصرون دلود بيت تعلمات يسكرسوس هوايات اليوم كيفكم أوصون بدن هذا كم حاجة كم تحت جاي زنا سمعنا هذا ما بنحن حضرنا مستحيل قضينا نزع على خاص رح سدلنا على ذكر سخن ولا سدلنا تروح أو ثم نعسي حوار ما يكونوا حاجة سدلنا بعد كنا ولا حوار